ሰላም ከመይ ቀኒኹም ዕለታዊ ዜና ሰልፊ ብልጽግና ኣብ ምርጫ ብሰፊሕ ተዓዊቱ ቀዳማይ ሚኒስትር አብይ አሕመድ መሪሕነቱ ኣደልዲሉ ኣብ ኢትዮጵያ ዝተኻየደ ሃገራዊ ምርጫ ገዛኢ ሰልፊ ብልጽግና ካብ 436 መናብር ባይቶ ን410 መናብር ብምዕዋት መሪሕነቱ ኣደልዲሉሎም ሃገራዊ ቦርድ ምርጫ ኢትዮጵያ እቲ ምርጫ ናጻን ርትዓውን ምንባሩ ይገልጽ ኣሎ መንግስቲ ኣሜሪካ ግን ብዙሕ ኣጎፋ ዝነበሮ ዘይምዕሩይ ክብል ገሊጽዎ ኣሎ ገለ ተቃዋምቲ ፓርቲታት እውን ሒደት መናብር ተዓዊቶም ኣለዉ ተቃዋሚ ሰልፊ ዜጋታት ኢትዮጵያ ንማሕበራዊ ፍትሒ ኢዜማ 11 መናብር ተዓዊቱሎም እንተኾነ ሰልፊ ኢዜማ ናጻ ኣይነበረን ኣብ ዝብሎ 207 ነቁጣታት ምርጫ ክስታቱ ናብ ቦርድ ምርጫ ኣቕሪቡሎም ብመሰረት እቲ ውፅኢት ምርጫ ፓርቲ ብልጽግና ሓድሽ መንግስቲ ብምምስራት ዝቕጽል 5 ዓመታት ነቲ ሃገር ናይ ምምራሕ ሓላፍነት ክቕጽል እዩ ኣብታ ብኩናት እትሕመስ ክልል ትግራይ ምርጫ ይተኻየደን ድሕሪ ዜና ክንውስኸሉ ኢና ዋና ጸሓፊ ሕብረት ሃገራት አንቶኒ ጉተረስ ብዛዕባ ኣብ ክልል ትግራይ ኣሎ ዝበሎ ኣዝዩ ዘሻቕል ሰብኣዊ ኩነታት ምስ ቀዳማይ ሚኒስትር አብይ አሕመድ ብስልኪ ምዝራቡ ሓቢሮም ኣብቲ ግጭት ዝዋስኡ ኩሎም ወገናት ንሰብኣዊ ረድኤት ዘይተደረተ መንገዲ ክኸፍቱን ንሰላማውያን ሰባትን ትሕቲ ቅርጽም ክሕልውን ይግባእ እውን ይድሎ ጉተረስ ብኻልእ ዜና ኣብ ክልል ትግራይ መግቢ ነዳድን ቀረባት ጥዕናን ዝፀዓና 50 መካይን ዝሓለፈ ቀዳም ካብ ክልል ዓፋር ድሕሪ ምብጋሰን ሎሚ መቐለ ከም ዝኣተዋ ፕሮግራም መግቢ ዓለም ኣፍሊጡ ብመሰረት ሓበሬታ WFP እተን መካይን ልዕሊ 900 ሜትሪክ ቶን ህይወት ኣድሕን ቀረባት ዝፀዓናየን እንተኾነ ነቲ ሰፊሕ ሰብኣዊ ጠለብ ንምምላእ ናይዚ ዕፅፊ የድልየና ኢሉሎም ኣስታት 4 ሚልዮን ህዝቢ ትግራይ ህፁፅ ረድኤት ኣብ ዝፅበየሉ ዘሎ እዋን ኣብ ነፍሲ ወከፍ ሰሙን 10 ሜትሪክ ቶን መግብን 150,000 ሊትሮ ነዳድን የድሊ ዝበለ ኣዋሃዲ WFP ቶሚ ታምሰን መንግስቲ ኢትዮጵያ መንገዲ ስለ ዝኸፈተልና ሓጎስና ንገልጽ እንተኾነ ዕፅፊ መካይን የድልያና ኣብ ክንዲ ኣብ 4 መዓልታት ድማ ኣብ 2 መዓልታት ከኣትዋ ንደሊ ኣለና ኢሉ ዝሓለፈ ረቡዕ መንግስቲ ኢትዮጵያ ናብ ሰሜናዊት ግዝኣቱ ሰብኣዊ በረራታት ምፍቃዱ ኣፍሊጡ እዩ ዘጊት ግን ናብ ክልል ትግራይ ዝበረረት ነፋሪት ከም ዘየላ እዩ ዝግለጽ ዘሎ ኣብዘን ዝሓለፋ 2 ሰሙናት ሕፅረት መግቢ ኣብ ትግራይ ብቅጽበት ከም ዝሓመቐ እዩ ሕብረት ሃገራት ዝገልጽ ዘሎ ኣስታት 400,000 ህዝቢ ሕጂ ኣብ ደረጃ ዓጸቦ ከም ዝኣተወ 1.8 ሚልዮን ድማ ኣብ ገምገም ዓጸቦ ከም ዘለውን ሕብረት ሃገራት ይገልጽ ኣሎ ብዝተኣሳሰር ዜና ክልል ኣምሓራ ሰብኣዊ ረድኤት ብሰላም ናብ ክልል ትግራይ ክሓልፍ ይሰርሕ ከም ዘሎ ኣፍሊጡ እቲ ምሕላፍ ረድኤት ኩሉ ዘድሊ ናይ ጸጥታ ፍተሻ ከም ዝግብረሉ ዝገለጸ ወሃቢ ቃል ክልል ኣምሓራ ጊዜያቸው ሙሉነ ኣብተን ዝሓልፋ መካይን ዝግበር ፍተሻ ንድሕነት ሰላማውያን ሰባት ንምሕላው ተባሂሉ ምዃኑ ኣመልኪቱሎም ኢትዮጵያን ሩስያን ንሰለስተ መዓልታት ኣብ ዝተፈላለየ መዳያት ሽርክነት ክማየጣ ድሕሪ ምቕናይ ስምምዕ ወተሃደራዊ ምትሕብባር ተፈራሪመን ከም ሓበሬታ ዜና ፋና ሓላፊት ፋይናንስ ሓይልታት ምክልኻል ኢትዮጵያ ማርታ ሉዊጂ ብዛዕባኡ ክትገልጽ ከላ እቲ ስምምዕ ንምሕዝነት ክልተን ሃገራት ናብ ዝለዓለ ደረጃ ዘሰጋግር ኢላላ እቲ ምስ ሩስያ ዝተገብረ ስምምዕ ንሓይልታት ምክልኻል ኢትዮጵያ ብዓቕምን ፍልጠትን ብቴክኖሎጅን ዘሳግር ምዃኑ እውን ኣብቲ እዋን ተገሊጹሎም ከም ጸብጻብ ኣገልግሎት ዜና ፋና እዚ ድምፂ ኣሜሪካ እዩ ዋሽንግተን 49 ሰባት ተቐቲሎም ኣብ ግጭት ኒጀር ጥቓ ዶብ ማሊ 5 ሲቪላት 4 ወተሃደራት 40 ድማ ዕጡቓት መንግስቲ ኒጀር ከም ዝበሎም 100 ዝኾኑ ኣሸበርቲ ዕጡቓት ብሞተር ሳይክል መጺኦም ነታ ተኮምባ ባንጉ ትበሃል ለይቲ ሰንበት ኣጥቂዖም ዝበለ ሚኒስትሪ ምክልኻል ኒጀር ይኹን እምበር ተጸፊዖም ከም ዝተመለሱ ዝገልጽ መንነት እቶም ነታ ቁሸት ዘጥቅዑ ግን ዛጊት ኣይነጸረን ሽሕኳ ኣብቲ ምስ ማሊ ዘዋስን ከባቢ ብጀሃዲስት ዝፍለጡ ዕጡቓት ብተደጋጋሚ ዘጥቅዑ እንተኾኑ ሰበስልጣን እቲ ወረዳ ብለይቲ ሞተር ሳይክል ምጥቃም ከልኪሉ ጸኒሑ እዩ ሱዳን ኣብ ግዝኣታ መደበር ሓይሊ ባሕሪ ሩስያ ንምኽፋት ንስምምዕ ትዳሎ ከም ዘላ ኣፍሊጣ እዚ ዝተገልጸ ሚኒስትር ወጻኢ ሱዳን ማርያም አልሳዲቅ አልማሕዲ ኣብ ሞስኮ ምብጻሕ ብምግባር ምስ ሚኒስትር ወጻኢ ሩስያ ሰርጌይ ላቭሮቭ ኣብ ዝተራኸበትሉ እዋን እዩ ሓደ ቤት ፍርዲ ደቡብ ኣፍሪካ ንይግባኝ ማእሰርቲ ጃኮብ ዙማ ክሰምዕ ጀሚሩ እዚ ዝኸውን ዘሎ ደገፍቲ ፕሬዚደንት ነበር ዙማ
ንፍርዲ ማእሰርቱ ንምቋም ኣድማ ኣብ ዝወልዕሉ እዋን እዩ ዙማ ካብ ዝሓለፈ ሰሙን ጀሚሩ ን15 ኣዋርሕ ቤት ማእሰርቲ ከኣቱ ተፈሪድዩ እንተኾነ ጠበቃታቱ ብኣካል ኣብ ዘይተረኸበሉ መስርሕ ፍርዲ ክንዲ ዝኸውን ማእሰርቲ ኣይግባእን ኢሎም ይከራኸሩ ኣለዉ ንማእሰርቲ ጃኮብ ዙማ ኣብ ክዋዝሉ ናታል ኣድማ ኣልዒሎም ከም ጆሃንስበርግ ኣብ ዝበላ ዓበይቲ ከተማታት እውን ኣብያተ ንግዲ ተዘሪፎምን ጎደናታት ተሓፂቦምን እዮም ኣሜሪካ ሰራዊታ ኣብ መወዳእታ ወርሒ ነሓሰ ካብ ኣፍጋኒስታን ክስሕብ ምዃና ኣብ ዘፍለጠትሉ እዋን ሰራዊት ሓይልታት ኔቶ እውን ይለቅቕ ብምህላው ነቲ ሓውጋፍ ንምምላእ ጎረባብቲ ሃገራት ይቀራረባ ኣለዋ ኣብ መንጎ ሓይልታት ሰራዊት መንግስቲ ኣፍጋኒስታንን ዕጡቕ ሰራዊት ጣሊባንን ዘሎ ኩናት እናሓየለ ብምምፅኡ ጎረባብቲ ሃገራት ታጂኪስታን ፓኪስታን ኢራን ቱርክሚስታን እቲ ኩናት ናብ ሃገረን ከይልሕን ስለ ዝሰግኣ ኣብ ዶባተን ሰራዊት የፅዕቕ ኣለዋ ኣዘዝቲ ዕጡቕ ጉጅለ ጣሊባን ግን ብምውፃእ ሓይልታት ኣሜሪካን ኔቶን ዝህሉ ኩናት ሕድሕድ ከም ዘየለ ከረጋግፁ ይፍትኑ ኣለዉ ንውሕስነት ሰላም ኣፍጋኒስታን ኣመልኪቱ ክግበር ፀንሐ በበይኑ ርክባት ክሳብ ሕጂ ፍረዳኣ ኣየምፅእ እምበር ብቻይና ዝመራሕ ኪዳን ጎረባብቲ ሃገራት ግን ኣብዚ ሰሙን ክራኸብ እዩ እቲ ጉጅለ ንቻይና ሩስያ ታጂኪስታን ካዛኪስታን ክርጅስታን ኢራን ኡዝቤኪስታን ቱርክሚስታንን ዘጠቃለለ እዩ ናብ ላቲን ኣሜሪካ ኩባውያን ኣብ ዓሰርተታት ዓመታት ንፈለማ ግዜ ናይ ተቃውሞ ሰላማዊ ሰልፊ ኣካይዶም መንግስቶም ኣብ ለበዳ ቫይረስ ኮሮና ዘረኣዮ ኣተሓሕዛን ዝሰዓበ ቁጠባዊ ሕሰምን ንምቋም ኣሽሓት ኩባውያን ብሰንበት ሰላማዊ ሰልፊ ኣካይዶም ኣብ ዓሰርተታት ዓመታት ንፈለማ ኣብ ዝተኻየደ ናይ ተቃውሞ ሰልፊ ህዝቢ ኣብ ርእሰ ከተማ ሃቫና ኣብ ዘካየዶ ምትእኽኻብ ንናጽነት ጽውዕ ጭርሖታት ኣስሚዖም ፖሊስ ኩባ ነቲ ሰላማዊ ሰልፊ ቀልጢፉ ክብትኖ እንከሎ ኣብ ካልኦት ከተማታት ዝለሓመ ተቃውሞ ግን ህዝቢ ብዘጓንፎ ዘሎ ነዊሕ ሬጋ መግቢ ሕፅረታት ማይን ኤሌክትሪክሲትን ነድሩ ኣስሚዑ ኣሎ ፕሬዚደንት ኩባ ሚጌል ዲያዝ ካነል ህዝቢ ዘርእዮ ዘሎ ቁጥዐ ብምእማን እቲ ምኽንያት ግን ኩባውያን ኣሜሪካውያን ዕሱባት ዝበልዎምን ማሕበራዊ መራኸቢታትን ዘሳወርዎ ምዃኖም እዩ ዝገልጽ ዘሎ ርእሰ ሊቃነ ጳጳሳት ፍራንሲስ ዝሓለፈ ሰሙን ክብድ ዝበለ መጥባሕቲ ዓንጣ ድሕሪ ምግባሮም ሎሚ ንመጀመርያ ግዜ ናብ ህዝቢ ተራእዮም ን10 ደቃይቕ ኣብ ባልኮኒ ሆስፒታሎም ጠጠው ብምባል ነቶም ካሓዊው ሰናይ ትምኒቶም ዝገለጽሎምን ዝጸለይሎምን ልባዊ ምስጋና ኣቕሪቦምሎም እቶም ወዲ 84 ካቶሊካዊ መራሒ እቲ መጥባሕቲ ካብ ዝግበረሎም ንዳሓር ኣብ ቀጻሊ ናይ ጥዕና መምሕያሽ ከም ዝቐነዩ እያ ቫቲካን ትገልጽ ዘላ መዓስ ካብ ሆስፒታል ከም ዝወፁ ግን ኣይተገልጸን ኣብ መወዳእታ ስፖርት ሻምፒዮና ኩዕሶ እግሪ ኤውሮፓ 2020 ናብ ዓዳ ተመሊሳ ኢጣልያውያን ብፍሉይ ፈንጠዝያ ተቐቢሎማ ሓለቓ ጋንታ ጆርጂዮ ቸሊኒ ምስ ኣሰልጣኒ ጋንታ ኢጣልያ ሮበርቶ ማንቺኒ ነታ ዋንጫ ሓፍ ኣቢሎም መሪእዋ ነይሮም ነታ ጋንታ ዝሓዘት ፍሊት በረራ ኣልኢጣልያ ኣብ መዓርፎ ነፈርቲ ሌናርዶ ዳቪንቺ ክትዓልብ ከላ ድሕሪኡ ፕሬዚደንትን ቀዳማይ ሚኒስተርን ኢጣልያ ዝተረኸብሉ ወግዓዊ ናይ ዓወት ፌስታ ቀፂሉሎም ኢጣልያውያን ሪችድ ክትኩሱን ናይ መካይን ጥሩምባ ክነፍሑን እዮም ሓዲሮም ጋንቶኦም ንጋንታ እንግሊዝ ብፍጹም ቅላዕ 3-2 ድሕሪ ምስዓራ ኣብ ወምብሊ ዝተኻየደ ፍጻሜ ዋንጫ ኤውሮፓ 2020 ብኻልእ ወገን ኣብቲ እንግሊዝ ዝተሰዓረትሉ ፀወታ 3 ጸለምቲ ተፃወቲ ፍጹም ቅላዕ ስለ ዝሰሓቱ ኣብ ልዕሊኦም ዝፍጸም ዘሎ ናይ ማሕበራዊ ሚድያ ዘርኣዊ መጥቃዕቲ ቀዳማይ ሚኒስትር እታ ሃገር ቦሪስ ጆንሰን ኮኒንዎ ኣሎ ጋንታ እንግሊዝ ምስ ጋንታ ኢጣልያ ሓደ ብሓደ ድሕሪ ምውፅአን ኣብ ዝተገብረ ናይ መፍለይ ፍጹም ቅላዕ 3 ጸለምቲ ተፃወቲ ማለት ማርከስ ራሽፎርድ ጄይደን ሳንኮ ቡካዮ ሳካ ብምስሓቶም ብኡ ንብኡ ዘርኣዊ ርእቶታት ክመጾም ምጅማሩ እዩ ዝግለጽ ዘሎ እዞም ተፃወቲ ከም ጀጋኑ እምበር ብኻልእ ዘርኣዊ ርእቶ ክግለጹ ኣይግባእን ዝበለ ቀዳማይ ሚኒስትር ቦሪስ ጆንሰን እቶም ከምኡ ትገብሩ ዘለኹም ክትሓፍሩ ይግባእ ኢሉ ማሕበር ኩዕሶ እግሪ እንግሊዝ እውን ነቲ ፀርፊ ኮኒንዎ ኣሎ ፖሊስ እንግሊዝ ድማ ከጻርዮ ይብል ኣሎ ዜና በዚ ፍጸም ነመስግነካ ተወልደ ዜናታት ተወልደ ጥቅስ ዘበሎም ስፖርታዊ ፀብጻባት ኣብ ስፖርታዊ ሰሙናዊ ስፖርታዊ ፀብጻብ ክህልወና እዩ እምበር ሕጂ ናብቲ ፈላማይ ፀብጻብና ክንሓልፍ ኢና
ዝሓለፈ ወርሒ ኣብ ኢትዮጵያ ኣብ ዝተኻየደ ሃገራዊ ምርጫ ገዛኢ ፓርቲ ብልጽግና ን410 ካብ 436 መናብር ባይቶ ብምዕዋት መሪሕነቱ ኣደልዲሉ ቦርድ ምርጫ ኢትዮጵያ ነፃን ርትዓውን ደኣ ይበሎ እምበር ንመንግስቲ ኣሜሪካ ሓዊስካ እቲ ምርጫ ተነቒፉ እዩ ኣሶሲየትድ ፕሬስ ንዘዳለዎ ጸብጻብ አብርሃም ተስፋልኡል ተርጉምዎ ኣሎ ንንባብ ናብ ምንያ ኣፈወርቂ ሃገራዊ ምርጫ ቦርድ ኢትዮጵያ ብዘውፅኦ መግለጺ ኣስታት ሕምሲት ካብቶም ክመርጹ ትጽቢት ዝግበረሎም ዜጋታት ድምፆም ስለዘይሃቡ ገለ ካብቲ መናብር ባይቶ ገና ነፃ እዩ ዘሎም እዚ ምርጫ ነቶም ኣብ 2018 ናብ መሪሕነት ዝመፁ ቀዳማይ ሚኒስትር ኣብይ ኣሕመድ ስልጣኖም ንተወሳኺ 5 ዓመታት ተዘውሕስ እዩ እቶም ቀዳማይ ሚኒስትር ኣብ ፈለማ ብዘተኣታተዎ ሰፊሕ ለውጥታት ብብዙሓት ደኣ ይነኣዱ እምበር እቲ ገስጋስ ቀልጢፉ ኣንጻርቲ ዝጀመሮ ኣንፈስ ስለዝኸደ ግን ኣደዳ ከቢድ ነቐፌታ ገይርዎም እዩ ኣብ ወርሒ ሰነ ዝተኻየደ ምርጫ ሓንሳብ ብምኽንያት ለበዳ ቫይረስ ኮሮና ጸኒሑ ግዜ ድማ ብሰንኪ ሕፅረት ቀረባት ንኽልተ ግዜ ተመሓላልፉ እዩ እቲ ምርጫ ብሰላም ከም ዝሓለፈ ብሰፊሑ ክንገር ከሎ ተቃወምቲ ሰልፍታት ግና ንደገፍቶም ምፍርራህን ምጉሱቃልን ከም ዘጓነፎም ይሕብሩ ኣብታ ብኹናት እትሕመስ ዘላ ክልል ትግራይ ምርጫ ኣይተኻየደን ቀዳማይ ሚኒስትር ኣብይ ነቲ ምርጫ ናይ ፈለማ ነፃን ርትዓውን ክብልዎ ከለዉ መንግስቲ ኣሜሪካ ግን ብዙሓት ሃጓፋት ዝነበሮ ዘይምዕሩይ ክብል ገሊፅዎ እዩ ነቲ ምርጫ ዘንቅፉ ሓይሊ መራሕቲ ተቃወምቲ ሰልፍታት ብምእሳሮምን ብሰንኪ ዝነበረ ስእነት ውሕስነት ጸጥታን እዩ መራሕቲ ተቃዋሚ ሰልፊ ዜጋታት ኢትዮጵያ ንማሕበራዊ ፍትሒ ኢዜማ ዶክተር ብርሃኑ ነጋ ኣብቲ ምርጫ ደኣ ይሰዓሩ እምበር ንሶም ዝወከልዎ ሰልፊ ግና 11 መናብር ተዓዊቱሎም እንተኾነ ሰልፊ ኢዜማ ነፃ ኣይነበረን ኣብ ዝበሎ 207 ነቑጣታት ምርጫ ክስታት ናብ ቦርድ ምርጫ ኣቕሪቡሎም ኣብታ ዝበዝሕ ህዝቢ ዘለዋ ክልል ኦሮምያ ሰፊሕ ተቐባልነት ከም ዘለዎም ዝእመነሎም ሰልፍታት ተቃውሞኦም ንምርኣይ ኣብቲ ምርጫ ኣይተሳተፉን ኣብ ገሊኡ እምበኣር ገዛኢ ሰልፊ ብልጽግና በይኑ ተወዳዲሩ እዩ ተዓዊቱ ዘሎም ኣደመንበር ቦርድ ምርጫ ብርቱካን ሚደቅሳ በቐዳም ኣብ ዝሃበኦ ጋዜጣዊ መግለጺ ኢትዮጵያ ኣብ ፈታኒ መሰጋገሪ መድረኽ እትርከበሉ እዋን ምርጫ ምክያዱ በዳህ ምንባሩ ጠቒሰን እዚ ግን ህዝቢ ብድምፁ ክመሓደር ከም ዝደሊ ዘርኣየ ኣብነት እዩ ክብላ ድማ ወሲኸን ርትዓዊ ምርጫ ምንባሩ ዝገለጻ ወይዘሪት ብርቱካን ካብቶም ንምርጫ ዝተመዝገቡ 37 ሚልዮን ዘጋታት ኣስታት 90 ድምፆም ምሃቦም ገሊፀን ሰልፊ ብልጽግና ነቲ ብሕወሓት ዝዕብለል ዝነበረ ልፍንታዊ ሰልፊ ኢህወደግ ኣፍሪሱ ዝተመስረተ እዩ ሕወሓት ኣካልቲ ሰልፊ ከምዘይከውን ብወግዒ ተቃውሞ ኣብ ዝስማዓሉ ግዜ ድማ ኣብ መንጎ ክልተ ተቃረንቲ ሓይልታት ዝነበረ ጋግዓቢስ ንኹናት እውን መሪሑ ኣብይ ኣሕመድ ኣብ 2018 ዕምሪ ስልጣን ቀዳማይ ሚኒስትር ኣብ ክልተ እብረ ክሓፅር ምዃኑ ጠቒሶም ነይሮም እዮም ነቲ ሓሳብ ክትግብርዎም ምዃኖም ግና ዝተፈልጠ የለን ከም ዝሰማዕኹሞ ቦርድ ምርጫ ኢትዮጵያ ፓርቲ ብልጽግና ተዓዊቱ ኢሉሎ ብምዃኑ ፓርቲ ብልጽግና ሓድሽ መንግስቲ መስሪቱ ንዝመጽእ 5 ዓመት ኢትዮጵያ ንምምራሕ ዘኽእሎ ዓብላላይ ድምፂ ምርካቡ ኣፍሊጡሎም ኣብ መብዛሕትኦም ቤት ምክሪ ክልል እውን ፓርቲ ብልጽግና ምዕዋቱ ዝሓበረት ቦርድ ኣብ ዝተፈላለዩ ክልላት ዝርከቡ 10 ክልላት ምርጫ ደጊሙ ክካየድ ምውሳኑ ሓቢሩሎ ኣካቢት ቦርድ ምርጫ ኢትዮጵያ ብርቱካን ሚደቅሳ እውን እቲ ቦርድ ተኣማኒ ምርጫ ኣካይዱ ክብላ ኣርጊፀን ተዛሪበን ኣለዋ ኬኔዲ ኣባተን ዝለኣኸ ጸብጻብ ሳራፍሳይ ተቕርበያ ንፕሬዝዳንት ሳህለወርቅ ዘውዴ ሓዊሱ ተወከልቲ ፓርቲታት ፖለቲካ ተወከልቲ ማሕበራት ሲቪል ዲፕሎማሰኛታትን ካልኦት ዕድማት ኣጋይሽን ኣብ ዝተረኽብሉ ውጽኢት መረጻ ዘቕረቡ ኣብ ሃገራዊ ቦርድ መረጻ ኢትዮጵያ ምኽትል ኣካቢ እቲ ቦርድ ኣቶ ውብሸት ኣየለ ኣብተን መረጻ ዝተኻየደለን ክልላት ፓርቲታት ንቤት ምክሪ ወከልቲ ዝረኸብዎ ሕድሕድ ድምፂ ገሊጾም ፓርቲ ብልጽግና መረጻ ካብ ዝተኻየደሎም 436 ክልላት መረጻ 410 ድምፂ ረኺቡ እዚ ድማ ካብቲ ሓፈሻዊ 547 መንበራት ቤት ምክሪ እቲ ልዕሊ 2 ሲሶ ዝኸውን እዩ ኣብቲ ዕላዊ ዝተገብረ ውጽኢት መረጻ 13 መናብራት ተቃወምቲ ፓርቲታት ስዒሮም እዮም ካብቶም 436 ክልላት መረጻ ኣብቶም 3 ዳግመ ቆፀራ ክካየድ እዩ ተባሂሉ ንቤት ምክሪ ክልል እውን እንተኾነ ብዘይካ ውሕዳት መብዛሕትኦም ፓርቲ ብልጽግና ምዕዋቱ ቦርድ መረጻ ኣፍሊጡ ኣብ ዝተፈላለዩ ክልላት ኣብ ዝርከቡ 10 ክልላት መረጻ ዳግመ መረጻ ክካየድ ክውስን ከሎ ኣብ ካልኦት 10 ድማ ዳግመ ቆፀራ ክካየድ ምውሳኑ ገሊጹ ዋና ኣካቢት ቦርድ መረጻ ኢትዮጵያ ብርቱካን ሚደቅሳ ኣብቲ እዋን ከም ዝበልኦ ስራ ስንጀምር የነገርኳቸው ጓደኞቼ ፓርቲዎች አያመስግኑንም እንድታውቁ ስራሕ ክንጅምር ከለና ንመሳርሕተይ ካብ ፓርቲታት ፖለቲካ ምስጋና ወይ እውን ልክዕኹም ሰሪሕኩም ክብሉና እምነት ክህቡና ከይተጸበና እቲ ትኽክል እንብሎ ነገር ክንሰርሕ ይግባእ ይብሎም ነይረ ካብኡ ግን እቲ ቦርድ ዘይወገናዊ እዩ ነይሩ ተኣማኒ እዩ ነይሩ ኢሎም ክምስክሩ ክሰምዕ ከለኹ ምእማኒ ኣብኒ ብርግጽ ተኣማኒ ክኸውን
ክንገብሮ ዝግባአና ኩሉ ኢና ጌርና ካልእ መለክዕ ተኣማንነት ዘረጋግጸልና ኣብ አዲስ ኣበባ ክልላት መረጻ ብነዊሕ ሰልፊ ተማኺለን ብሰላም ክሳለጥ ምርኣዩ ከምዚ ዝበለ ሰላማዊ መረጻ ንህዝብና ክነቕርብ ምኽኣልና እዩ እቲ ካልእ መለክዒ እየን ዝበላ ፕሬዚዳንት ሳህለወርቅ ዘውዴ ብወገነን አገሬን ወደ ተሻለ ደረጃ ያደርስልኛል በሚል ጽኑ እምነት ሃገረይ ናብ ዝሐሸ ብርኪ ኸብጽሓለ ይኽእል እዩ ኢሉ ወፂኡ ድምፁ ንዝሃበ ክቡር ህዝቢ ዘለኒ ልዑል ኣኽብሮት ይገልጽ ብዝተፈላለዩ ምኽንያታት ንዓርሶም ካብ መረጻ ዘግለሉ ሰላማውያን ወገናትና እቶም ጸገማት ንመጻእ ንኽእለዩ ጻዕርታቶም ክቕጽሉ ሓደራ ይብል ኣብ ዝኾነ ኸይዲ መረጻ ተዓዋቲት ኮይና ክትወፅእ ዝግባኣ ሃገርያ ኢትዮጵያ ሃገርና እውን ተዓዋቲት ብምዃና እንኳዕ ደስ በለና ክብል ይፈቱ እየን ዝበላ ንቦርድ መረጻ ዝተፈላለዩ ሓገዛት ክገብሩ ካብ ዝጸንሑ ኣካላት ሓደ ዝኾነ ውድብ ሕቡራት ሃገራት ወኪሉ ሞሪን ኣቼንግ ተዛሪበን While the mandate of the UN in Ethiopia is to provide electoral assistance rather than the assessment of ሓላፍነት ውድብ ሕቡራት ሃገራት ኣብ ኢትዮጵያ ከይዲ መረጻ ምክትታል ዘይኮነስ ነቲ መረጻ ዘድልዩ ሓገዛት ምግባር እዩ ዋላ እኳ ኣብ ወርሒ ሰነ ዝተኻየደ መረጻ እንተተዛዘመ ዝካይዱ መረጻታት በምህላዎም ሓፈሻዊ ከይዲ እቲ መረጻ ኣይተወድአን ስለዝኾነ ሻድሻይ ሃገራዊ መረጻ ብዓወት ንኽዛዘም ውድብ ሕቡራት መንግስታት ንቦርድ መረጻ ዝገብሩ ሓገዝ ክቕጽል እዩ ውድብ ሕቡራት ሃገራት ካብ ዝሓለፈ ተሞክርኡ ብምብጋስ ኢትዮጵያ ሰላማውን ንኹሉ ዘሳተፈትን ዴሞክራሲያዊት ሃገር ንምዃን እትገብሮ ጉዕዞ ምሕጋዙ ክቕጽል እዩ እዮም ዝበሉ ጀርመን እውን ነቲ ቦርድ ሓገዝ ካብ ዝገበሩ ሃገራት ክትከውን ከላ ኣምባሳደር ጀርመን ኣብ ኢትዮጵያ ስቴፈን ኣወር ከምዚ ኢሎም ነይሮም I would like to express our hope that at one point in time elections will be also possible in Tigray. ኣብ ዝኾነ እዋን ኣብ ክልል ትግራይ እውን መረጻ ከም ዝካየድ ተስፋ ይገብር ቅድሚ ኩሉ ግን ኣብቲ ክልል ሰላም ክህሉ ይግባእ እዚ ክኸውን ግን ከምከማይ ዘይምስምምዓት ኣብ ክንዲ ወተሃደራዊ ፍታሕ ፖለቲካዊ ፍታሕ ክናደየሎም ከሎ እዩ ብመዳይ መንግስቲ ዝተኣወጀ ቤናዊ ምቁራጽ ተጻብኦ እውን ንንእድ ካልኦት ኣብ ዝጎንፂ ዝሳተፉ ዘለው ተጻባእቲ ኣካላት ተመሳሳሊ ውሳነ ክውስኑ ንሓትት ኣብዚ ሰዓት ኣብቲ ክልል ንዘሎ ልዑል ሰብኣዊ ቅልውላው ንምእላይ ክንሰርሕ ይግባእ እዚ ንምዕዋድ ድማ ኩሎም ተሳተፍቲ እቲ ጎንፂ ኣብ ውሽጢ ትግራይ ኮነ ናብ ትግራይ ዝኣቱ ሰብኣዊ ሓገዛት ብዘይ ከልካሊ ክባጽሑ ዝከኣሎም ኩሉ ክገብሩ ይግባእ እዮም ዝበሉ ንሶም ወሲኾም ኣብ ምፍጻም እቲ መረጻ ንዝተራእዩ ሕፅረታት ክእረሙ ከም ዝግባእን ቀጻልነት ዘለዎ ሃገራዊ ዘተ ክካየድ ከም ዘለዎን እውን ሓቢሮም እዮም ነዚ ድማ ጀርመን ልዑል ሓገዝ ከም እትገብር ገሊጾም ካብ ዝተፈላለዩ ፓርቲታት ፖለቲካን ተነሓንሕቲ ውልቀን ኣብቲ እዋን ተዓዲሞም ዘረባ ካብ ዘስምዑ 5 ሕፁያት ኩሎም ብዝተፈላለዩ መለክዕታት ምርጫሎም ዘበን መስቶም ዝሓለፉ ክነጻጸር ከሎ ዕውት ክበሃል ዝኽእል ምንባሩ እዮም መስኪሮም ነመስግነክ ሳራ እዚ ሬድዮ ድምፂ ኣሜሪካ እዩ ናብ ዝቕጽል ጸብጻብና ክንሓልፍ ኢና ሓይልታት ክልል ኣምሓራ ካብ ክልል ትግራይ ብህፁፅ ክወፁን ናብቲ ክልል ተወሳኺ ሓይሊ ንምእታው ዝገብርዎ ምንቅስቓስ ድማ ጠጠው ክብል ይግባእ ክብል መንግስቲ ክልል ትግራይ ገሊጹ መንግስቲ እቲ ክልል ኣብ ዘውፅኦ መግለፂ እዚ እንተዘይኮይኑ ኣድላይ ዘበለ ስጉምቲ ክንወስድ ኢና ንዝፍጠር ሰብኣውን ንዋታውን ክሳራ ድማ ሓላፍነት ዝወስድ መንግስቲ ክልል ኣምሓራ ኢሉ ኣሎ ሙሉጌታ ጽባህ ሓፂር ጸብጻብ ብቐዳም ሊእኽልና ኣሎ መንግስቲ ክልል ትግራይ ኣብ ዘውፅኦ መግለፂ ንዝሓለፉ 8 ወርሕ ኣብ ላዕሊ ህዝቢ ትግራይ ወፍሪ ዓሌት ምንጻት ተኻይዱ ኢሉ ብምግላጽ እዚ ድማ ዓለም ለኸ ትካላትን ማዕከናት ዜናን ዘጋለጽዎ ጉዳይ ኢሉ ሕዚ እውን እዞም ሓይልታት ኣብ ላዕሊ ህዝቢ ትግራይ ከካይድዎ ዝጸንሑ ተግባር ብምቕጻል ኣብ ላዕሊ ህዝቢ ትግራይ ጸለመ ናይ ምክያድ ስራሕቲ ተታሒዞሞ ኢሉ ኣሎ እቲ መግለፂ እቲ መግለፂ ቀፂሉ ወፍሪ ኣሉላ ኣባነጋ ተባሂሉ ብዝተሰየመ ወፍሪ መጥቃዕቲ ሰራዊት ምክልኻል ኢትዮጵያ ካብ ትግራይ ተወቂዑ ክወፅእ ድሕሪ ምግባሩ መንግስቲ ክልል ኣምሓራ ህዝቢ ትግራይን ህዝቢ ኣምሓራን ደም ከፋስስ ይሰርሐሎ ክብል ኸሲሱ ብተወሳኺ እውን ዕጡቓት ናብ ትግራይ የእተሎ ኢሉ ኣሎ እቲ መግለፂ መንግስቲ ትግራይ ንህዝቢ ስለ ዝሓስብ ምስ ህዝቢ ኣምሓራ ደም ክፋሰስ ይደልን ኢሎም ኮይኑ ግና ንረብሓ ህዝቢ ትግራይ ክበሃል ሕጋዊ ስጉምቲ ክወስድ እዩ ብምባል ገሊጹ ስለዝኾነ ድማ ዕጡቓትን ኣባላት ፍሉይ ሓይሊ ክልል ኣምሓራን ብህፁፅ ካብ ትግራይ ክወፁ ናብቲ ክልል ይኣትዉ ዘለው ሚሊሻን ዕጡቓትን ድማ ካብ ስምዒት ወፂኦም ተረጋጊዖም ብምሕሳብ ዝገብርዎ ምንቅስቓስ ጠጠው ከብሉ ይግባእ ኢሉ እቲ መግለፂ እዚ እንተዘይኮይኑ ድማ ኣድላይ ዘበለ ስጉምቲ ክንወስድ ኢና ንዝፍጠር ዝኾነ ይኹን ሰብኣውን ንዋታውን ጉድኣት ድማ መንግስቲ ክልል ኣምሓራን እቲ መግለፂ ሓይልታት ትምክሕቲ ዝበሎምን ሓላፍነት ይወስዱ ክብል ኣፍሊጦሎም ንድምፂ ኣሜሪካ ሙሉጌታ ጽባህ መቐለም ነመስግነካ ሙሉጌታ እዚ ሬድዮ ድምፂ ኣሜሪካ እዩ
ክልላዊ መንግስቲ ምሓራ ናብ ትግራይ ዝጓዓዝ ሰብኣዊ ረድኤት ብጥብቂ ብምፍታሽ ብቁልጡፍ ናብ ህዝቢ ክበፅሕ ንምግባር ይሰርሕ ኣሎ ክብሉ ወሃቢ ቃል ናይቲ ክልል ኣቶ ግዛቸው ሙሉነህ ገሊፆም። ናይ ሕወሓት ሓይሊ ኢሎም ዝፀውዕዎ ክልላዊ መንግስቲ ትግራይ ፍሉይ ሓይሊ ኣምሓራ ካብ ወልቃይትን ራያን ይውፃእ ኢሉ ንዘቕረቦ መፅዋዕታ እቲ ጉዳይ ብወገን ህዝቢ ምሓራ ዝተዓፀወ መዝገብ ኢሎም ኣለዉ። እዚ ከምዚ ኢሉ እናሃለወ ናይ ሕቡራት ሃገራት ቤት ፅሕፈት ኣዋሃዲ ሰብኣዊ ጉዳያት ኦቻ ኣብ ዝዘርግሖ ሓበሬታ ብኣላማጣን ብምዕራብ ትግራይን ንምእታው ብሓይልታት ፀጥታ ኣምሓራ ተበፃሕነት ሰብኣዊ ሓገዝ ከም ዝተኸልከለ ገሊጹ ኣሎ። ኣስቴር ምስጋናው ዝለኣኸቶ ፀብጻብን ኦቻ ዘውፅኦ ሓበሬታን ጠሚሩ ገብረ መድህን ከቕርቦ እዩ። ዋና ዳይሬክተር ጉዳያት ኮሚኒኬሽን ክልል መንግስቲ ኣምሓራ ኣቶ ግዛቸው ሙሉነህ ምስ ቪኦኤ ኣብ ዘካየድዎ ቃለ ምልልስ ተረፍ መረፍ ሕወሓት ኢሎም ዝፀውዕዎም ኣካላት ኣብ ማሕበራዊ ሚድያ ናብ ትግራይ ናይ ረድኤት እኽሊ ዝፀዓና መካይን ከይኣትዋ ክልል ኣምሓራ ከልኪሉ ዝበሃል ፍጹም ሓሶት እዩ ኢሎም። ናይ ክልል መንግስቲ ረድኤት ብቁልጡፍ ከኣቲ ምቹው ኩነታት ኣብ ምፍጣር ይርከብ ኢሎም። የአማራ ክልል በየትኛውም መንገድ የሰብአዊ እርዳታ ደህንነቱ በተጠበቀ መንገድ ለትግራይ ህዝብ እንዲደርስ ናይ ኣምሓራ ክልል ብዝኾነ ይኹን መንገዲ ሰብኣዊ ረድኤት ንክልል ትግራይ ወይ ድማ ንህዝቢ ትግራይ ድሕንነቱ ብዝሓለወ ኣገባብ ክበፅሕ እዩ ክገብር ዝኽእል እምበር ካብ ዝወፃኢ ረድኤት ብምትራፍ ወይ ድማ ንሓገዝቲ ብምኽልካል ዝገደደ ሰብኣዊ ቅልውላው ክወርድ ድሌት የብሉን እዮም ኢሎም። ረድኤት ፀዓና መካይን ምፍታሽ ናይ ግድን ብምዃኑ ከይተፈተሸ ዝሓልፍ የለን ኢሎም ኣቶ ግዛቸው ብምውሳኽ መንግስቲ ክልል ትግራይ ፍሉይ ሓይሊ ክልል ኣምሓራ ካብ ወልቃይትን ራያን ክወፅእ ንዘቕረቦ ጻውዒት ጉዳይ ወልቃይት ንድርድር ዘይቀርብ ዝተዓፀወ መዝገብ ኢሎም። አንድ በጣም መታወቅ ያለበት አሁንም ደግሜ ማነሳው የአማራ ህዝብ መሰረታዊ ጥያቄ ከሆኑት የወልቃይት እና የራያ ሓደ ኣዝዩ ክፍለጥ ዘለዎ ሕዚ እውን ደጊመ ዘልዕሎም መሰረታዊ ሕቶታት ወልቃይትን ራያን ብዓለም ለኸ ደረጃ እውን ዝፍለጡ ሕቶታት እዮም። ምስ ዝተኣሳሰሉ መሬት ክመልስ እየ ወዘተ ይብል ኣሎ። ሕዚ እውን ኣብ በረኻ እውን ምንቅስቃስ ይገብር ኣሎ። ንሕና ዝወሰድናዮ መሬት የለን። ወልቃይት ፀገዴ ታሪክ እውን ናይ ሕወሓት ኮይኑ ኣይፈልጥን። ዝኾነ ይኹን ባይታ እውን የብሉን። ሓቂ እዩ ወያነ ኣብ ስልጣን ኣብ ዝነበረሉ ኣብቶም ዝሓለፉ 30 ዓመታት ብዘይ ፍትሒ ብሓይሊ ወሲዱ የመሓድሮ ከም ዝነበረ ኣይከሓድን። ነገር ግን ብዝተኻየደ ናይ ህልውና ወፍሪ ናይ ወልቃይት ፀገዴ ሕመራን ከባቢኡን ናይ ራያን ኣላማጣን ኮረምን ከባቢኡን ህዝቢ ነፃነቱ ኣውጅ ኣሎ። እዚ ነፃነት ዝኾነ ይኹን ኣካል ኣይወስዶን፣ ንልዝብ ዝቐርብ ኣይኮነን፣ ዝሞተ ኣጀንዳ እዩ እዮም ኢሎም። ብኻልእ ዜና ናይ ሕቡራት መንግስታት ቤት ፅሕፈት ኣዋሃዲ ሰብኣዊ ጉዳያት ኦቻ ብቅድሚ 3 መዓልትታት ኣብ ዝዘርግሖ ሓበሬታ ሓይልታት ምክልኻል ትግራይ ኢሉ ዝፀውዖም ናይ ትግራይ ሓይልታት ፌደራል መንግስቲ ምውፅኡ ስዒቡ መብዛሕትኡ ትግራይ ካብ ዝቆፃፀርዎ ጀሚሮም ተበፃሕነት ሰብኣዊ ሓገዝ ብኣገዳሲ ደረጃ ይመሓየሽ ኣሎ ኢሉ። ብደቡባዊ ዞባ ትግራይ ካብ መቐለ ናብ ኣላማጣ እቲ መንገዲ ነፃ እንተተገበረ እውን ካብኡ ንምሕላፍ ግን ነቲ ቦታ ብዝተቆፃፀሩ ሓይልታት ፀጥታ ኣምሓራ ከም ዝተኸልከለ ኦቻ ገሊጹ ኣሎ። ምንቅስቃስ መንገዲ ሽረ ሰለኽለኻ ኣክሱም ዓድዋ ካብ መቐለ ናብ ዓብይ ዓዲ የጭላ ሳምረ ከምኡ እውን ናብ ማጨው ክፉት ከም ዝተገብረ ገሊጹ ኣሎ። ብክፋል ሸራሮን ምስ ኤርትራ ኣብ ዘዳብኡ ከባቢታትን ግን ክብፅሕ ኣይከኣልን ኢሉ። ምዕራብ ትግራይ ድማ ብሓይልታት ፀጥታ ኣምሓራ ከም ዝተኸልከለ ሓቢሩ ኣሎ። ገብረ መድህን ካብዚ ካብ ሲልቨር ስፕሪንግ ሜሪላንድ። ዝቕፅል ስፖርታዊ ፀብጻብ እዩ ናብ በትረ ስልጣን ከመይ ቀኒኹም ስፖርታዊ ዜናታት ክነቕርበልኩም። እዛ ትማሊ ሰንበት ዝተዛዘመት ሰሙን ኣብ ዝተፈላለየ ኩርናዓት ዓለም ዛዛሚ ውድድራትን ግጥማትን ዝተኣናገደት ሰሙን ኮይና ሓሊፋ ግጥማት ጽዋዕ መንዓተረ ኩዕሶ እግሪ ሃገራት ላቲን ኣሜሪካ ኮፓ ኣሜሪካ ኣብ ስቴድየም ማራካና ስቴድየም ብራዚል ኣብ ግጥማት ሃገራት ኣውሮፓ ዩሮ 2020 ኣብ ዊምበልደን ለንደን ኢንግላንድ ገሊኦም እዮም። ካልኦት ፍጻመታት እውን ክህልውና እዮም። ምሳና ጽንሑ ፈለማ ኮፓ ኣሜሪካ ናይ ዓለምና ኣዝዩ ክባር ዋጋ ዝኽፈሎም ክልተ ከዋኽብቲ ዝተጋጠሙሉ እዩ ነይሩ። ታሪኻዊ ስቴድየም ማራካና ብራዚል ዘተኣናገዶ ግጥም ኣርጀንቲናዊ ሊዮኔል ሜሲን ብራዚላዊ ናይማርን ጋንታታት ኣርጀንቲናን ብራዚልን ቀዳም ምሸት ዘካየድኦ ግጥም ንጽዋዕ መንዓተረ ናይ ብሓቂ ግጥም ንጽዋዕ ዓለም እዩ መስል ነይሩ። ብርቱዕን ሕንሕ ኣካላዊ ገልታዕታዕን ውፃ ውረድን ዝነበሮ ኣብ ውሽጢ 9 ደቃይቕ እዩ እውን ተዛዚሙ።
ሊዮነል ሜሲ ዝመርሓ ጋንታ ኣርጀንቲና ኣዝዩ ውሁድን ዘይስገር መስመር መከላኸልን ዝነበሮ እዩ ኮይኑ ተራእዩ። ኣብ ልዕሊ ሜሲ ይወርድ ዝነበረ ጸቕጢ ሳላ ብጾቱ ፍኹስ ዝበለ ነይሩ። ኣርጀንቲና ዝተግበረቶ ስልቲ እውን ጠቒምዋ እዩ። ብራዚላውያን ተኸላኸልቲ ንሜሲ ምሕር እናተኸታተሉ ስለ ዝወዓሉ ካልኦት ብጾቱ ከም ድልየቶም ክንቀሳቐሱ ክኢሎም ነይሮም። ሸቶ ንኸመዝግቡ እውን ኣኽኢልዎም እዩ። ምስ ጋንታ ፓሪስ ሰን ጀርመን ዝስለፍ ወዲ 34 ዓመት ዲማርያ ኣብ መበል 22 ደቂቓ ብዘመዝገባ ሸቶ ኣርጀንቲና ንናይ ሎም ዘበን ጽዋዕ ኮፓ ኣሜሪካ ወሲዳላ። እቲ ዓወት ንኣርጀንቲና ጥራሕ ከይኮነ ንሜሲ እውን ድሙቕ ዓወት ኮይኑሉ ኣብ ታሪኹ ንሃገሩ ዘርከቡ ዓብይን ፈላማይን ዓወት ስለ ዝኾነ ብዙሕ ጽዒሩ እውን እዩ። ኣብ ዘረባና ቅድሚኡ ኣብ ላቲን ኣሜሪካ ዝነበሩ ከም ፔለን ማራዶናን ዝኣመሰሉ ውርያት ተጻወትቲ ኩዕሶ እግሪ ነዚ ሜሲ ዝተቐበሎ ጽዋዕን ክብርን ኮፓ ኣሜሪካ ኣይረኸውን ኣይተዓወቱን። ንጋንታ ብራዚል ዝመርሐን ምስ ፓሪስ ሰን ጀርመን ዝጻወት ነይመር ብዙሕ ደኺሙ ብዙሕ ጽዒሩ ግን ኣይኮነሉን። ኣብ ቅድሚ ደገፍቱን ኣብ ሜድኡን ብሊዮነል ሜሲ ተበሊጹ ተሳዒሮ ኣሎ። ብዝኾነ ኣርጀንቲና 1 ብራዚል 0። ኔይማርን ሜሲን ዝኽፈሎም ደሞዝዶ ክንሕብረኩም ኔይማር ልዕሊ $283 ሚልዮን ክኽፈሉ ከሎ ሜሲ ድማ ብሓፈሽኡ $674 ሚልዮን ይቕበል። ዩሮ 2020 ስቴድየም ዌምብሌይ ለንደን ንኣስታት 50 ዓመታት ናይ ኣውሮጳ ጽዋዕ ጸሚእዋ ንዝነበረት ጋንታ ኢጣልያ ኣብ ቅድሚ ኣስታት 60,000 ኣፍቀርቲ ኩዕሶ እግሪ ድርብ ድሆታት ክኾነ እዩ እንተኾነ ጽዋዕ ናታ እዩ ዝብሉ ተንተንቲ ስፖርት ቅድም ኢሎም ዝተራእይሉ እዩ ነይሩ። ንኻልኣይ ግዜ ንግጥም ጽዋዕ መንዓተረ ዝተኣናገደት ግን ተዓዊታ ዘይትፈልጥ ጋንታ ኢንግላንድ እውን ናይ ሎም ዘበን ግጥማት ኣውሮጳ ዝምጥና ኮይኑ እዩ ሓሊፉ። ናብ ግጥም ጽዋዕ መንዓተረ ምብቃዕ ንርእሱ ዓብዪ ዓወት እዩ። ትማሊ ዘርኤቶ ብቕዓት ዝለዓለ ኣድናቖት እውን ኣርኪቡላ ኣሎ። ክልቴን ጋንታታት ማዕረ 1-1 ተፈላለየን። ቀዲማ ሸቶ ዘመዝገበት ጋንታ ኢንግላንድ ነይራ። ኢጣልያ ማዕረ ኮይና ኣብ ስሩዕ ግዜ ጸወታ 9 ደቂቕ ማለት እዩ ክሰዓዓራ ስለ ዘይከኣላ 30 ደቂቓ ተወሲኽወን እውን ሸቶ ዘመዝገበት ጋንታ ኣይነበረትን። ናብ ፍጹም ቅላዕ መቕጻዕቲ በፂሐን። ግዜ ፍጹም ቅላዕ መቕጻዕቲ ኣኺሉ ጋንታ ኢጣልያ 3 ጋንታ ብሪጣንያ 2 ሰለስተ ተሰለፍቲ ብሪጣንያ ቡካዮ ሳካ፣ ጄደን ሳንቾን፣ ማርከስ ራሽፈርድን ሕማቕ ኣጋጣሚ ኮይኑ ሰለስቲኦም ጸለምቲ እዮም። ዝቐልዕዎን ኩዓሳሱ ብኢጣልያዊ ሓላዊ ማዕጾ መኺነን እየን። ኣዝዩ ዘግርም ነይሩ። እዚ ምዕባለ እዚ ጸለምቲ ተሰለፍቲ ኩዕሶ እግሪ ጋንታ ኢንግላንድ ግዳስ ዘርአው ጥቕዓት ገይርዎም ኣሎ። ካብቲ ሓለቕቲ መሰላት ዓላሚ እታ ጋንታን መራሒ ብሪጣንያ ቦሪስ ጆንሰንን ዝድግፎም ግብረ መልሲ ክሳብ ዝቃላሕ ኮይኑ ኣሎ። ቀዳማይ ሚኒስትር ኢንግላንድ ቦሪስ ጆንሰን ኣባላት ጋንታ ኩዕሶ እግሪ ኢንግላንድ ጀጋኒኦም ግዳት ዘርአዊ ጥቕዓት ክኾኑ ኣይግባእን፣ ገበርቲ እቲ ሕማቕ ስራሕ ክሓንኩ እዩ ዝግብኦም ኢሎም ኣለዉ። ቴኒስ ትማልን ቅድሚ ትማልን ለንደን ኢንግላንድ ዘተኣናገደቶ ግጥም ጽዋዕ መንዓተረ ዩሮ 2020 ጥራሕ ኣይነበረን። ናይ ሜዳ ቴኒስ እውን ዛዛሚ ግጥማት ተኻይዶ ኣሎ። ብደቂ ተባዕትዮ ንመበል 20 ግዜ ዝሰዕረ ሰርብያዊ ኖቫክ ዮኮቪች ንመጋጥምቱ ጣልያናዊ ማቴዎ ቤሬቲኒ 6-7፣ 6-4፣ 6-4፣ 6-3 ዝስዒርዎ ኣሎ። ብደቂ ኣንስትዮ ኣውስትራላዊት ኣሽ ባርቲ ንካሮላይና ፒልሶኮቫ 6-3፣ 6-7፣ 6-3 ስዒራት ኣላ። ብመሰረት እዚ ኖቫክ ዮኮቪች $2,799,520 ክሽለም ከሎ ካልኣይ ዝወፀ ጣልያዊ ቤሬቲኒ $1,270,334 ተቐቢሉ ንዓዱ ተመሊሱ ኣሎ። ስፖርታዊ ዜና ተፈጺሙ ንሕና እውን በዚ ፈጺምና ኣለና። ሰላም ለይቲ ደሓን ሕደሩ።